ምስቶም ንዕኡ ዝመስሉ መቓልስቲ እሂን ምሂን ተባሂሉ ተረዳዲኡ ክኸይድ፣ ንብዓት ኣዲኡ ዝድብስ መንእሰይ ክመፅእ እየ ኣነ ክሳይ ዝገብር ኣለኹ። ካልእ ዋላ ሓንቲ ክሳይ የብለይን። ቢግ ስትሮንግ ሓወይ፣ ቴንክ ዩ። ግን ነቲ ድሓደ ቴንክ ዩ፣ ቴንክ ዩ ዓወት። በቃ ንሃ ንሱ የለ በቃ ምሻሉ በቃ ቁንዓት ተቓለስቲ ሒዝካ ምምጋስ ይሓይሽ። ቴንክ ዩ ቢግ ስትሮንግ ሓወይ። ሃብቶም ኣለኻ ዶ? ሃብቴጋ። ኣለኹ ዓወት። ክበካ ዶ? ከመይ ውዒሎም? ሰላም ድዮም? ብዝኾነ ጽቡቕ ኢኻ ክትዛረብ ጸኒሕካ፣ ቁሩብ ሕጽር ዝበለ ግዜ ሰሚዐካ። ሕጂ ግን ዝኾነ ነገር ሕቶታት ዝኾነ ነገር ክመጸካ ክእል እዩ እሞ ኣነ ንኸምኣ ኢለ እየ ኣትየ። ዋላ ሓንቲ እቲ ሕቶታት ንስኻ ሓዘንካ ክትገልጽ ኢኻ ኣቢልካ ኣቲኻ ዘለኻ። እቲ ሓዘንካ ከማን ናይ ምሸት ተትኸውነልካ ነበረት ጽብቕቲ ነራ። ሕጂ ኣብ ሕጂ ሕጽር ኣቢልካ ዕጹው ተተብላ ጽብቕቲ ነራ። ምኽንያቱ ሕጂ ሓመድ ድበ እዩ ዘሎ። ዋላ እቲ ኮመንት ከምኡ እየ ክብለካ ኢለ ኣትየ። ደሓን ሕጂ ኣይተንውሓያ፣ ዕጽው ኣብላ። ዓዊተ። እሺ ሃብቴጋ ሓወይ። ሕራይ። በቃ ኣብ ድበ ስለ ዘሎ እዩ። ይቕረታ። እወ ያ። እሺ ሃብቴጋ ሓወይ። በቃ ድሕሪ እዚኦም ኣይትእቱ ኢኻ ሓደራ። ያ ኦኬ። ኤፊ ኣለኻ ዶ? ዳዕና ዛረቦ ቀራዕ። እወ ቴንክ ዩ ኤፊ ሓወይ፣ ኣብ መገዲ ኣለኹ። ቴንክ ዩ። እንታይ መሲልካ ዓዊታ፣ ኣብ መስርሕ ቃልሲ ዝኾነ ከጋጥመና ይኽእል እዩ። ሓደጋ ኣብ ዘጋጥመና ግን እዛ ዝበልክያ ጽብቕቲ ጭውነት እያ። ሕጂ እዚ ሓውና ኣይፈልጦን እየ። ኣብ ውሽጢ ናቱ ኣትየ ጸኒሐ ወላ ሓንቲ ኣይረኣኹን። ምጽእ ኢሉ ሶ ንስኻ ብዛዕባ እቲ ተጎዲኡ ዘሎ፣ ብዛዕባ ስድራ ቤቱ፣ ብዛዕባ ደቁ ፖዘቲቭሊ ኢኻ ትዛረብ ጸኒሓ። ምጽእ ኢልካስ ካበየነት ኢኻ፣ ናይ 20 ዲኻ፣ ግሎባል ዲኻ፣ ኣብቲ ዝነበረካ ታእሽሙ ወጺኻ ኣብ ህልኻዊ ንክትከይድ እዩ ክደፋፍኣካ ጸኒሑ። ተረዲኻኒ? ኣብ ሓዘን ተሰማዓካ ተደናገጹነት ኢኻ ጸኒሕካ። ሕጂ ምጽእ ኢሉ ናይ 20 ዶ ግሎባል ዶ ዝብል እንታይ ነይርዎ? ተረዲኻኒ? ሶ እሱ ይኮን ወሳኒ። እዚ ሰብ እዚ ንኩላና እዩ መይትና። ዓወት ጽባሕ ዝኾነ ከጋጥመካ ክእል እዩ። ኣብ ዝተፈላለየ ኣለና፣ ግን ኣትሊስት ኣብታ ጸልማት እዋን ዝኾነ ከጋጥመና ክህሉ ከሎ ደለይቲ ፍትሒ ኢና ንሕና። ስለዚ ነዚ ከብል ኢለ ደይበ ኣብ ናቱ ኣትየ ጸኒሐ ወላ ሓንቲ ኣይረኣኹሉን። ወላ ናይ 20 ኹን ወላ ናይ 50 ኹን ንሓደ ደላይ ፍትሒ ከማኻ ክትድምጸሉ ብዛዕባ ንዕኡ ደገፍ ክትገብረሉን ሞራላዊ ግዴታኻ እዩ። ሶ ጃስት እዚኣ ጥራይ ክብለካ። ብዝኾነ ቴንክ ዝሃብካኒ ዕድል፣ ብጣዕሚ ሕማቕ ተሰሚዕና በዚ ኣጋጣሚ ከዓኒ ቀረባ ቤተሰብ ብፍላይ ከኣ ስድራ ቤት ደቁ ጽንዓት ሃብኩም። ቴንክ ዩ ጋይስ፣ የቐንየለይ። ኦኬ፣ ቴንክ ዩ ሚኪ። ኦኬ ኤፊ ትብሎ ኣለካ ድዩ? ወላ ሓደ ቃል ዓርከይ ኩሉ ወዲእካ እንዲኻ። ንኩሉ ሰብ ብጣዕሚ ሕማቕ ተሰሚዕዎ እዩ። ሕጂ ግን እቲ ኩነታት ከምዚ ዝብሉካ ዘለዉ ክትሰምዖም ኣለካ። ምክንያቱ ድሕሪ በቲ ሳይትሊ ዋላ ዳሕራይ እቲ ዝከታተለካ እውን ጽቡቕ ሓሳቡ እንድሕር ገሊጹ ኮይኑ መዓልቲ ተትቕይረሉ ጽቡቕ ነይሩ። ያ እወ ናይ ኣጋጣሚ ኣነ እኮ ማለት ከምዚ እንታይ ዝበሃል ኢለ ክሳይ ኣይገበርኩን ግን ዝበረኸ ድብለለ ሰሓቦ እስኪ ሰሓቦ እስኪ ዝበረኸ 10 ይትወን ንብላ ኣሎ። እወ ዘይሰደደ ዘሎ እሞ። ቪድዮ ከዓ ከፊትኩም ተዛረበሎም ድሕሪ ደይብል ተኮይኑ ኣይትብሎም። ኣይሰደደን ኤኒወይ ዘሪጋ እዚ ስደድ ከእትወካ ደይሰደድ ካብ ምንታይ ከእትወካ በረኸት ትብል ኣለኻ። በሬ ወዲ መሬት ድዩ ስደድ እሞ ደይሰደድካ ኣለኻ በሬ። ኤኒወይ። ሰላም ሰላም ዓወት ሓወይ፣ ኤፊ። መርሓባ። ሰዓልኩ ሓይልና ኣለና። እዛ ላይፍ እንተ ትገድፋ ሕጂ ዝበለጸት ኮይና ተሰሚዓት ነይራ ዓወት ሓወይ፣ ምስ ናይ እቕሬቱ ማለት እዩ። ሕጂ ከምዚ ካልእ ጌርካ ኣይትሕሰባ እሞ ካልኦት ብዙሓት ሰባት ዘየድልዩ ዘረባታት ንዓኻ ኣብ ዘየድሊ ምእታን ከብሉኻ ስለ ዝኽእሉ ካልእ መዓልቲ እንተ ትቕየራ እታ ላይፍ እታ ዝበለጸት ኮይና ትስምዓና እዩ ማለት እዩ ዓወት ሓወይ። ያ ኦኬ ሕራይ። ያ በቃ ያላ ኤፋ ሓወይካ ብሩኽ መዓልቲ ዓወታ። እሺ ብሩኽ መዓልቲ። በቃ። ያ ኩላትኩም በቃ ቻው። ኤፌ ቻው። ቻው በቃ። ያ።